كاب 15 سنة زكايد مبل 44 سروع وعلا بايتو سبع مسلات حبرات هاجرات أب قد إرترا كزتيو إرترا كاب أمريكا شمتو توماشلا أب موروكو تعاقيدو كم زلو تحبيرو أبز زلو خمو سلامتنا تقبلو كبرات تخطاتلتنا أبز سمونزي كاب زنبرو عبيتي فتساميتات بزيكازي إثيوبيا بقديتا زملستو أبرار نفار جيبوتي نابل سلايت هاجر إرترا كخدع حسيبو زبل كسي تمسريتلو السودان نايب حتى تكالا شرفن حوالان جنزبن كين كساقسات أجدن زبلن كالن كلونايو مكتالكم بخبر عدم بايتو سبع مسلات حبرات هاجرات نقول إرترانا تخاتاتلي تسبسابه كقرب زمززو فولي أكل وي سبيشال رابورتر ناتو ساخ حد عمت عمامو كناوح تسبيتالو اتبايتو نتعمام كناوح تسبيت زقبر الزلو نكونتا سبع مسلات إرترانا تخاتاتلت مصنعتي كتدالو صنحت سبيشال رابورتر دانييلا كرافتز نايز حلف عمت صبصبا بصحف دحري مقربايو بايتو صتا سبع مسلات حبرات هاجرات مبل 44 سروع عاقبو نغداي إرتران كالوت بتمساسالي كبيد مغا سبع مسلات زفصم هاجراتن بمتكوار اب 15 سنه كسب 3 حمله اب جنيفا ككايديو ابتني إرترا ملكيتو بسبيشال رابورتر دانييلا كرافتز زغربه 19 ገጻት ዘሎ ናይ ጽሑፍ ጸብጻብ ኤርትራ ምምሕያሽ ሰብኣዊ መሰላት ከም ዘርአትን መጽናዕትን ዘካይዱ ኣካላት ሕቡራት ሃገራት ናብ ኤርትራ ኪኣቱ ከልኪላ ከም እትርከብን ኣዘኻኺሩ ኤርትራ ካብ ኣሜሪካ ሸመተቶ ማሸላት ጽዕነት መርከብ ኣብ ሞሮኮ ወደብ ኣጋደር ተዓጊታ ከም ዘላ ዲፕሎማስያን ምንጭታት ሓቢሮም እታ ሸሓት ቶናት ማሸላት ጽዕነት መርከብ ኣብ ሞሮኮ ዝተዓግተትሉ ምኽንያት ምስ ለበዳ ኮሮና ቫይረስ زيتتحازي كخون كم زخل قمتات يوهبو اتيام موروكو كم استعكتز قلت زلو ماشلا أكال نايتو منقس إرترا كاب مجمريا ورحسنة حيزو كاب أمريكا شمتو لعلي 33 شحتون ماشلا مقانو نزي حبريتا زلاقو منشتات بتوساقي أرديوم أب 3 سنة ني إرتران يمنن أبزواسن أب كل مايات كعباري قجت مكيادو بوغن منقس يمن تقليسيو يمن بوغن حيل بحري إرترا متقعتي كم ستفن ولا كتقلص انكلا إرترا دما أبزي حقاو نقدين استوافرو شفاتو نمكوزار زي تخسته نشتو فتساميو كتبل ترايا حليفاتو انتقونا يمن كلمة قجت عسرتات يمناين قفت عسا مش جلابهم بإرترا كم ستحزو كساب زوانزي توقس الله يمن بزي كازي أبتستخايد قجت شمونت إرتراوان والتهدرات ماريخا مهلاوا بمن قدي عززتي قماقم بحري قليس الله بزعبا زتدالو حصير صبصبالو سيحبو كغربيو حيل بحر إرترا أبز حلف صمون كبز حزم أسات 220 يمناوين قففت عسا نتوم سوسان كلتن كم زفنوم محبر قففت عسا يمن أفليتو ات محبر أبزهبو حبريتا حيل بحر إرترا ببقوانو يمناوين قففت عسا كحس كم تسنحب مزخر أب كلتن 3 سنة 15 زقونا جلابوت حيل بحري أب مونغو دسيتا تحانشن قماقم كوهو كان توافيروم نزنبرو 220 يمناوين كم زوصدو وغيسو منيستر هابت عسان دايركتر كفل قيح بحرن يمن ببوغنوم تمساسلو قسا أقربو مالو أبتناي ربع 3 سنة فتسامي حلوا قماقم بحر يمن قبر مرسس لزهبه أب كل التجلاب بوزو نبارو بو حدوشو عت أبالات حيل بحر إرترا 5 تحزو تقاليت ايو إرترا خبزة حزتهم يمناوين كففت عسا نتوم سوسان كلتن جلاب بو زميتا أب أركتو جلاب بو تعينا نتبحيتو حموس 4 سنة 5 فنوتهم حلافي قففت عسا نايت خبابي خالد أنزان رقي نقرب نيوساب زهبو حبريتا أملكيتو هاشم زتبهله حدا كابتوم استفنو يمناوين كففت عسا بوغنو أبزهبو حبريتا بجلاب بوزمتو حيل بحر إرترا نبراس تارماني إرترا خمروحو خمزة قددوم تقيسو منقست إرترا نتزحلف سمون أبكوا بديسيتات زقور حانش زقات أمقجت زي حقاو نقدب زكايدو قجل لما فاس تبقسة نشتو كستت كبليو كم نايوترو نزيقاتاتو مبرغي حابة حليفو اتمنقستي بزعباتهم بحلوا قماقم بحر يمن كم استمارخوز قلتو زلو شوعت ويشمونتا أولات حيل بحري أملكيتو زهبو حبريتاون إيلن دسيتات زقور حانش بداننت فردي أبشعين 990 شمونتن نيمن كانت توهبا قداي بحلوين كففت عسا كساب زقوان نتصرو ساني أي توهبون بسانكو دما إرترا ناب كل ما يخمزاتو زتكسو أما ايت يمناوين كففت عسا قتحس أنيحا زبسحو كابتون ببوانو ستحزو يمناوين كففت عسا ببقزيو يفتحيهم أب حدا تحساس كل التشحن 19 ستحزو 24 يمناوين قففت عسا كساب زقوان زخم زي تفتحو محبر قففت عسا يمن يملكت أب مونغو إرتران يمنن زركب كل ماي أب زقوان زي بسنكمت تاو حبرات إمارات نبهلوين قففت عسا كل التين هاجرات حدا قن يقوين مهلاو ببقزيو يتكاسيو
ኣብ ዶባዊ ዞባ ኣብያን እትርከብ ከተማ ጃዓር ንምቁፅፃር ኣብ መንጎ ሰራዊት መንግስቲ የመንን ብሕቡራት ኢማራት ዓረብን ኤርትራን ዝድገፉ ሚሊሻን ግጭት ከም ዝተኻየደ ምንጭታት ዜና የመን ገሊፀን። እቲ ኣብ ሰሙን ዝተኻየደ መጥቃዕቲ ሰራዊት መንግስቲ ነቲ ኣብ ትሕቲ ብመሰጋገሪ ባይቶ ዶብ ዝፍለጡ ሚሊሻ ንትርከብ ከተማ ንምምዛዕ ዝዓለመ እዩ። ሰራዊት መንግስቲ ነታ ከተማ ንሓያሎ ሰዓታት ኣብ ትሕቲ ቁፅፅር ከም ዘእተዋ ገሊጹ። ሚሊሻ መሰጋገሪ ባይቶ ዶብ የመን ንመግለፂ መንግስቲ ነፂግዎ። ካብ 2015 ኣትሒዙ ኣንጻር ሑቲ መጥቃዕቲ ንምክያድ ምስ ስዑድ ዓረብን ካልኦት መሻርክትን ናብ የመን ዝወፈረት ሕቡራት ኢማራት ዓረብ ወተሃደራውን ፖለቲካውን ዓወታት ክሰልጣ ብዘይምኽኣሉ ንየመን ናብ ደቡብን ሰሜንን ንምግማዕ ዝዓለመ ስልቲ ትኽተል ከም ዘላ እያ ትውቀስ። ኢማራት ኣብ ኤርትራን የመንን ከም ዘሰልጠነቶም ዝግለጹ ሚሊሻ ኣብ ከተማ ዓደንን ደሴት ሰኮትራን ከተዋፍር ምጽንሓውን ዝተፈላለዩ የመናውያን ይወቕሱ። እቶም ሚሊሻ ካብ ዝሓለፈ ወርሒ ሒዞም ካብ የመን ብምንጻል ርእሰ ምምሕዳር ደቡብ የመን ኣውጆም ይርከቡ። እዚ ትከታተልዎ ዘለኹም ካብ ከተማ ፓሪስ ዝመሓላለፍ ሰሙናዊ ፍጻሜታት እዩ። ንዓበይቲ ፍጻሜታት ዞባና ዝድህስስ ትሕዝቶ ገና ኣይተዛዘመን። ክንምለስ ኢና፣ ምሳና ጽንሑ። ተለንተ ፍዋድ የሱፍ ዝተባሃለ ጅቡታዊ ኣብራር ነፋሪት ቅድሚ ናብ ኢትዮጵያ ምስላሙ ናብ ኤርትራ ክኽድዕ መደብ ነይርዎ ዝብል ክስዩ ብመንግስቲ ጅቡቲ ተመስሪትሉ። እቲ ኣብዚ እዋን እዚ ኣብ ማእሰርቲ ዝርከብ ፓይለት ግፍዕታት ይበፅሐሎ ብዝብል ኣማኢት ዜጋታት ሃገር ዝተሳተፎ ሰላማዊ ሰልፊ ተኻይድ ነይሩ። ዝርዝሩ ስዒቡ ቀርብ እዩ። መንግስቲ ኢትዮጵያ ኣብ መወዳእታ ወርሒ ሚያዝያ ናብ ጅቡቲ ዝመለሶ ጅቡታዊ ኣብራር ነፋሪት ኣቐዲሙ ናብ ኤርትራ ክኽድዕ መደብ ነይርዎ ዝብል ክሲ ከም ዝመስረተሉ ፓሪስ ዝመደበሮም ተጣበቕቲ ሰብኣዊ መሰላት ንሬድዮ ኢረና ሓቢሮም። ኣኽባር ሕግን ኣመኻሪ መንግስትን ጅቡቲ ጃማ ሱሌማን ብቐዳም 6 ሰነ ኣብ ዘቕረቦ ወግዓዊ ክሲ እቲ ፍዋድ ዩሱፍ ዝተባሃለ ናይ ሊትናን ማዕረግ ዘለዎ ኣብራር ነፋሪት ኣብ ወርሒ መጋቢት 2020 ነፋሪት ሒዙ ናብታ ጸላኢት ዝበለ ኤርትራ ክኽድዕ ምሕሳቡ ጠቒሶ። ፓይሎት ሓይሊ ኣየር ጅቡቲ ዝኾነ ሊተናን ፍዋድ ዕቑባ ንምሕታት ብ27 መጋቢት ናብ ኢትዮጵያ ይሰጊሮ። እንተኾነ ተሰላሚ ናይ ሰላም ኖቤል ብዝኾነ ቀዳማይ ሚኒስትር ኣብይ ኣሕመድ ዝምራሕ መንግስቲ ኢትዮጵያ ኣብ 20 ሚያዝያ ብግዴታ ናብ ጅቡቲ ከም ዝመለሶ ኣቐዲሙ ብሬድዮ ኢረና ተቓሊሕዮ። ኣብዚ እዋን እዚ ጋቦዳብ ዝተባሃለ ቤት ማእሰርቲ ዝርከብ ፓይሎት ፍዋድ ስድራ ቤታቱን ጠበቁን ክበፅሕዎ ክኢሎም እዮም። መንግስቲ ኢትዮጵያ ምስ መንግስቲ ጅቡትን ዘለዎ ረብሓታት ንምኽሳብ ክብል ኣህጉራዊ ሕግታት መሰል ስደተኛታትን ሓተት ዕቑባን ብምጥሓስ ነቲ ጅቡታዊ ፓይሎት ብግዴታ ናብ ዓዱ ምምላሱ ተጣበቕቲ ሰብኣዊ መስላት ተቃውሞታቶም ይገልጹ። ብፕሬዚደንት ዑመር ገለን ዝምራሕ መንግስቲ ጅቡቲ ብምቅዋም ኣብ ጎረቤት ሃገር ኢትዮጵያ ዕቑባ ንምሕታት ዝፈተነ ፓይሎት ፍዋድ ዜጋታት ሃገር ንዘለዎም ፖለቲካዊ ዘይዕጋበት ዘንጸባርቕ ይብሉ ሓያሎ ወገናት። ክካየድ ዝነበረ ምርጫ ብጉልባብ ለበዳ ኮሮና ቫይረስ ሰረዘት ኢትዮጵያ ኣብ ወርሒ መስከረም መዝነቱ ንዘብቅዕ ቀዳማይ ሚኒስተር ብዘይ ምርጫ ብስልጣን ክቕጽል ፓርላማት ሃገር ደገፉ ከም ዝሃበ ማዕከናት ዜናት ሃገር ሓቢረን። ለበዳ ኮሮና ቫይረስ ጥዕናዊ ስጋት ኣብ ዘይኮነሉ እዋን ካብ 9 ክሳብ 12 ወርሒ ኣብ ዘሎ ግዜ ምርጫ ክካየድ ምዃኑ እውን ተሓቢሩሎ። ኢትዮጵያ ልዕሊ 2500 ሰባት ብኮሮና ቫይረስ ክልከፉ እንከለዉ ሞት 35 ሰባት መዝጊባ ትርከብ። እንተኾነ ምርጫ ኢትዮጵያ ንልዕሊ 1 ዓመት ክናዋሕ ዝተደልየሉ ምኽንያት ናይ ጥዕና ስጋት ዘይኮነ ፖለቲካዊ ዕላማ ዘለዎ ምዃኑ ሓያሎ ወገናት ሃገር ትንታነታቶም ይህቡ። ኣብ ኣፍሪካ 22 ሃገራት ምርጫ ከካይዳ መደባት እኳ እንተነበረ ብጉልባብ ኮሮና ቫይረስ ክስርዞ ወይ ከናውሕኦ ከም ዝኽእላ ኢትዮጵያ ቀዳመይቲ ኣብነት ኮይናላ። ሱዳን ድሕሪ ውድቀት ስርዓት በሽር ፖለቲካውን ቁጠባውን ጽገናታት ንምትእታው እትወስዶም ዘላ ተበግሶታት ብዙሕ ከም ዘይሰጎመት እዩ ዝትንተን። ብዘይካቲ ብኣዘዝ ሰራዊት ዝተዓብለለ መሰጋገሪ መንግስቲ ስልጣኑ ናብ ሲቪላዊ ወገን ከረክብ ድዩ ዝብል ዓብ ስክፍታ ጠንቅቲ ነልበሽር ዝኣለየ ተቃውሞን ናዕብን ዝኾነ ቁጠባዊ ብድሆታት እውን ገና ትንፋሱ ኣይመለሰን። መንግስቲ ሓደ ካብትን ውድቀት ቁጠባ ሱዳን ዘጋደደ ንዝበለን ናይ ብሕቲ ትካላ ሸርፍን ሓዋላን ብዝምልከት ስጉምቲ ክወስድ ጀሚሩሎ። ዝርዝሩ ቢንያም ስምዖን ካቕርበልና እዩ። ኣብ ሱዳን ዝርከባ ሓያሎ ናይ ብሕቲ ትካላት ሸርፍን ሓዋላን ገንዘበን ከየንቀሳቐሳ ዝእግድ ኣዋጅ ወፂዩ። እቲ ብኮሚቴ ምምላስ ዝተጠፋፍአ ሃብቲ ሃገር ብ9 ሰነ ዝወፅእ ኣዋጅ ኣብ ሱዳን ብሕጋዊ መገዲ ክሰርሓ ናይ ዝጸንሓ 15 ዝኾና ትካላት ሸርፍን ሓዋላን ኣብ ባንኪ ዘሎ ገንዘበን ይኹን ዘይንቀሳቐስ ንብረትን ካልእ ካፒታልን ኣብ ዘለዎ ክድስክል ምዃኑ ይፍሊጡ።
ሓደ ካብ ኣባላት ኮሚቴ ሳልሕ ማናብ ዝሃቦ ጋዜጣዊ መግለጺ እዘን ትካላት ናይ ወጻኢ ባጤራ ንምርካብ ክሕግዛ ተባሂለን ብስርዓት አልበሽር ይሕብሓባ ከም ዝነበራ ወቂሱ እንተኾነ እዘን ትካላት በንጻሩ ኣብ ልዕሊ ባጤራ ሱዳንን ሃገራዊ ባንክን ጸቕጢ ብምፍጣር ኣብ ቁጠባት ሃገር ኣሉታዊ ጽልዋ ከም ዝጸንሐና ረድዩ ብዘይካዚ ስርዓት አልበሽር ብሰንኪ ዝተነብሮ እገዳ ናይ ወጻኢ ባጤራ ከም ድላዩ ከንቀሳቐስ ስለ ዘይከኣለ ብመገዲ እዘን ትካላት ኣቢሉ ብዝሒ ዘለዎ ገንዘብ ካብ ሱዳን ከውፅእ ከም ዝጸንሐ መግለፂ እቲ ኣባል ኮሚቴ ምምላስ ዝተጠፋፈአ ሃብቲ ሃገር ኣገንዚቡ ኣኽበርቲ ሕግን ስርዓት ሱዳንን ነቲ ኣዋጅ ኣብ ግብሪ ከውዕልዎ ትእዛዝ ተመሓላሊፉ ከም ዘሎ እኳ እንተተሓበረ እቲ ምድስካል ገንዘብን ንብረትን ዘናይ ብሕቲ ትካላት ክሳብ መዓስ ከም ዝጸንሕ ኣይተነጸረን ክቡራት ተኸታተልትና ንሰሙን እዚ ተዳልዩ ዝነበረ ኣብ ኤርትራን ከባቢኣን ዝነበረ ዓበይቲ ፍጻሜታት ኣብዚ ተፈጺሙሎ ዝመጽእ ሰሙን ክሳብ ንራኸብ ሰላምን ጥዕናን ምስ ኩላትና